ውዕሎና ምዕራይ። ንኽትጽብቕ፣ ንኽትዝንጥ ጽቡቕ ኢኻ ትኽደን ምሽ? መቸም ትኽደኖ ትመርጽ ኢኻ። ስቕ ኢሉ ብዋዛ ዝተሰርሐ ክዳውንቲ ትመርጽን ኢኻ። ንፉዕ ሰፋያይ ዝሰፈዮ፣ ፍሉጥ ካምፓኒ ዘፍረዮ ክዳውንቲ መሪጽካ ኢኻ ትኽደን። ውዕሎኻ ንኽጽብቕ፣ ህይወትካ ንኽጽብቕ፣ ኣወዓዕላኻ ክጽብቕ ኣለዎ። ንመዓልትኻ ክትውድኖ ኣለካ። ንግሆ ተሲእካ ክሳብ መሲዩ ትድቅስ ዘሎ ግዜ ክጽብቕ እንታይ ኢኻ ክትገብር ዘለካ? ሕጂ ንነግረኩም ብጭቡጥ ክሰርሑ ንዝኽእሉ ዝተፈተኑ እዮም። መዓልትኹም ዘጸብቑ እዮም። ካብ ንግሆ ክሳብ ምሸት እዚ እዚ ንግበር ክንበሃሃል ኢና። ተርታ ኣለዎም። ንስኻትኩም እውን ክትፈትዎ ኢኹም። ሓጸርቲ እዮም፣ ንኸተተግብሮም ግን ጥዑማት እዮም። ኣብ ሓጺር ግዜ ድማ ኣብ ህይወትና ለውጢ የምጽኡ እዮም። ሓደ ሓደ ክንገብሮም ዘለና እዩ፣ መዓልትና ክጽብቐልና መታን። ሓደ ሓደ ድማ ኣይ ክንገብሮ የብለይን እንብሎም እዮም። መዓልትኹም ከይባላሾ መታን ነዞም ዝነግረኩም ኣጸቢቕኩም ስምዑኒ ኢኹም። ካብ ኩሎም ዝመረጽኩሞም ድማ ኣብ ህይወትኩም ክተተግብሮ ድማ ቃል እተውለይ ኢኹም። ቅድሚኡ ግን ዝኸበርኩም ተኸታተልተይ፣ ኣብዚ ትሰምዕዎ ዘለኹም ኣርእስቲ ሕቶ ወይ ርእይቶ ወይ ከኣ ሓሳብ ተለኩም ኣብ ታሕቲ ጸሓፉለይ ከንብቦ እየ። ናብዚ ቻነል ድማ ሓደሽቲ ተለኹም ሳብስክራይብ ግበሩ ኢኹም። ነቲ በብግዜኡ ዝፍንወልኩም መሃርቲ ቪድዮታት ንኽትረኽብዎ ድማ ነታ ናይ ቃጭል ምልክት ጠውቕዋ ኢኹም። ክሳብ መወዳእታ ምሳይ ሓቢርኩም ስለ ዝተኸታተልኩምኒ ኣቐዲመ የመስግን። ናይ መጀመርያ ውዕለኻ ዘጸብቐልካ ተግባር ዓራትካ ምንጻፍ እዩ። ንኣሽቱ ነገራት እዮም ተደሚሮም ኣብ ዓቢ ቦታ ዘብጽሑኻ። ውዕለኻ ንምጅማር ዓራትካ ምንጻፍ ናይ ዓወት ምልክት እዩ። ናይ ዓወት ስምዒት ይፈጥረልካ። ዓራት ምንጻፍ ብጣዕሚ ቀሊል እዩ፣ ግን ኩሉ ሰብ ኣይገብሮን እዩ። ንምንታይ ተልኩምኒ? ብርቱዓት ሰባት ዝገብርዎ ጥራሕ እዩ። ዲሲፕሊን ይሓትት። ወተሃደራት ብጣዕሚ ዲሲፕሊን ኣለዎም ምሽ? ትፈልጡ ተኾይንኩም ኣብ ዓለምና ዘለዉ ብጣዕሚ ዕዉታት ሰባት፣ ቢልዮነራት፣ ሚልዮነራት፣ እዚኣቶም ወይ ደቂ ወተሃደራት እዮም ወይ ከኣ ብወተሃደራዊ ስርዓት ሓሊፎም ኣለዉ ወይ ናይ ወተሃደር ዲሲፕሊን ኣለዎም። መብዛሕትኦም ናይ ኣሜሪካ መራሕቲ ሃገራት ብወተሃደራዊ ስርዓት ዝሓለፉ እዮም። ንሕና ድማ ወላ ወተሃደራት ኣይንኹን፣ ናይ ወተሃደር ዲሲፕሊን ግን ክህልወና ኣለዎ። ጽንዓት ክህልወና ኣለዎ። ዓራት ምንጻፍ ብጣዕሚ ቀሊል ስራሕ እዩ፣ ግን ዘገርም ዲሲፕሊን እዩ ዝህበና። ንህይወትና ትርጉም ይህቦ። ካልእ ግደፎ፣ ዓራትካ ምንጻፍ፣ ገዛኻ ምልዓል ንባዕሉ ዝፈጥረልካ ፍሉይ ስምዒት ኣሎ። ነዚ እዩ ድማ ውዕለኻ ንምጽባቕ ዓራትካ ክተንጽፍ ዘለካ። ካልኣይ፣ ውዕለኻ ዘጸብቐልካ ወሳኒ ተግባር ምስጋና ምጽሓፍ እዩ። ንግሆ ተሲእካ ዜና ምስ ትሰምዕ፣ ክብሪ መነባብሮ፣ ውግእ ወረ ውግእ፣ ጥሜት ገለ ምስ ትሰምዕ፣ ኦ ኣምላኸይ፣ ኣብ ሕማቕ ግዜ ተፈጢረ ኢልካ ምምራርካ ኣይተርፍን እዩ። ብህይወት ተስፋ ትቖርጽ፣ ብናብራ ተስፋ ትቖርጽ፣ ኣይተመስግንን ኢኻ፣ ተማርር ደኣ። ግን እኮ ተማርር ዘለኻ ብህይወት ስለ ዘለኻ እዩ። ኣብ መቓብር ዝሓደሩ ብዙሓት እዮም። ንስኻ ግን ሓንቲ መዓልቲ ተወሲኻትልካ። ተሲእካ ህይወት ተዋሂቡካ ኣሎ እሞ ከተመስግን ኣለካ። ምምራር ክትገድፍ ኣለካ። ንግሆኻ ምጅማር ዘለካ ብጣዕሚ ተመስግነሉ። ኣብ ህይወትካ ብጣዕሚ ዓቢ ቦታ ትህቦም ሰለስተ ነገራት ምምስጋን እዩ። እቲ ተመስግኖ ድማ እናጸሓፍካዮ ኺድ። ንምንታይ መሲልካ? ክትጽሕፍ ከለኻ እቲ ሓሳብ ስጋ እዩ ዝለብስ። ኣብ መሬት ይወርድ፣ ሓይሊ ይህልዎ። ምጽሓፍ ኣለካ። ከተመስግን ኣለካ። ውዕሎኻ ከጸብቐልካ እዩ። ሳልሳይ፣ ውዕሎኻ ብጣዕሚ ዘጸብቐልካ ነገር ፍኹስ ዝበለ ስፖርት ምስራሕ እዩ። ቅድሚ ሕጂ ብዙሓት ኣርእስትታት ኣልዒልና ኣለና። ኣብቶም ዘልዓልናዮም ሓሳባት ስፖርት ክትሰርሕ ከም ዘለካ ዘዘኻኽሩ ሓሳባት ሒዞም ኣለዉ። ስፖርት ምስራሕ ብጣዕሚ ወሳኒ እዩ። ኣብ ዘረባና ሕርቕርቖት ይንኪ፣ ጽቡቕ ስምዒት ከም ዝስምዓካ ይገብር፣ ምጭናቕ ተቋርጽ፣ ህይወት ፍኹስ ከም ዝብል ይገብር። ኣብ ህይወት ሓደ ሓደ ግዜ ስፖርት ዝሰራሕካሉ መዓልታትን ዘይሰራሕካሉ መዓልታትን ይፈላለዩ። ኣብቲ ዘይሰራሕካሉ መዓልቲ ትህኪቱ፣ ምስልቻዉ ኣይትኽእሎን ኢኻ። ዝኾነ ነገር ከም ዝጎደለካ ይስምዓካ። ስፖርት ዝሰራሕካሉ መዓልቲ ግን ፍኹስ ይብለካ። ዝኾነ መንፈስ ኣሎ፣ ጽቡቕ ስምዒት ከም ዝስምዓካ ዝገብር። ስፖርት ምስራሕ ኣለካ፣ መዓልትኻ ብጣዕሚ ከጸብቖ እዩ። ራብዓይ፣ ውዕሎኻ ብጣዕሚ ዘጸብቐልካ ነገር ተስፋ ዝህቡ ነገራት ኣንብብ። ተስፋ ዝህቡ ነገራት ስማዕ። መዓልትኻ ዘበላሹ ዘይረብሑ ግዝያዊ ሓበሬታታት እዮም። ግዝያዊ እዋናዊ ነገራት እዮም። ርኢኻ፣ ናትና ህይወት ከም ጸሓይ እዩ። ጸሓይ ንግሆ እንክትወጽእ ኩሉ እዩ ዝሃርፋ። ስለ ተማሙቐና፣ ከመይ ዝበለት ደስ ትብል ጸሓይ እያ ወጺኣ፣ ብርሃና ኸኣ ክጥዕም እናበሉ ኩሉ ናብ ስርሑ ይኸይድ። ንትምህርቱ ይኣቱ። ሓደ ሓደ ሰብ እውን ወንበሩ ኣብ ደገ ኣውጺኡ ይመውቕ፣ ጸሓይ ይጽሎ። ጸሓይ ንፈትዋ ኢና፣ ኣብ ንግሆ ግዜ ማለት እዩ። ቁሩብ ርፍድ ምስ በለ ግን፣ ምንዳድ ምስ ትጅምር፣ ምሟቕ ምስ ትጅምር፣ ረስኒ ምስ ትፈጥር ግን ኩልና ምምራር ንጅምር። ዋይ እዛ ጸሓይ ሎምስ ገሊኣ ኮይና፣ ወሪዳ እምበር ኢልና ነማርር። በቃ ሙቐታ፣ ሓይላ የሕርቐና፣ የባሳጭወና። ኣብ ጽላል ኮይንና ከይተረፈ ንዓኣ ምርኣይ የጽልአና። ክትረኽበና ኣይንደልን፣ ንምንታይ ተንድደና እያ። ብሓጺሩ ጸሓይ ሙቐታ ኣይንፈትዎን። ካብ ሰዓት 5 ክትዓርብ ምስ ትጅምር ኩልና ብፍትወት ንሪኣ። ምዕራብ ጸሓይ ንብል፣ ንሰኣል ንብል፣ ዳግማይ ንፈትዋ። ክንድቲ ከም ዘይጸላእናያ፣ ክንድቲ ከም ዘይረገምናያ ዳግማይ ምፍታዋ ንጅምር። ክትዓርብ እያ፣ ክትሃድመና እያ፣ ክመሲ እዩ ንብል፣ ተዘይዓርብ፣ ከምዚኣ ተትጸንሕ ንብል፣ ጽባቐኣ ንፈትዎ። በቃ ኣይተንድደናን። ክትጽብቕ ንብል። ህይወት ከምኡ እያ። ንግሆ ጸሓይ ንምሟቕ ከም ትወጾ፣ ኩሉ ግዜ ኣብ ቁልዕነት፣ ኩሉ ቆልዓ ሕጉስ እዩ። ጭንቀት የብሉን፣ ሓሳብ የብሉን። ኩሉ ቆልዓ ዝደለዮ ይሓትት፣ ዝደለዮ ነገር ይረክብ፣ ይበኪ፣ ይሕጎስ፣ ይጻወት። ናይዛ ዓለም ሓሳብ፣ ናይዛ ዓለም ጭንቀት የብሉን። ኣብ ቁልዕነት ዕድሜኻ፣ ዕድሜኻ ናብ ቀትሪ ምስ ዝደፍአካ፣ መንእሰይ ምዃን ምስ ትጅምር፣ ሓላፍነት ምስ ትስከም ግን፣ ከምታ ጸሓይ ምምራራ ትጅምር። ናብራ ህይወት ከቢድኒ ትብል። ገንዘብ ምርካብ፣ ሓዳር፣ ፍቕራዊ ርክብ፣ ቤተሰብ ምምሕዳር ምባል ትጅምር። ምምራር ትጅምር። ነዚ ዝነግረኩም ዘለኹ ኣርእስቲ ዝሰምዕ ዘሎ መብዛሕትኡ መንእሰይ ዝብል እምነት ኣለኒ። ስለዚ ንዓኻ ህይወት ቀትሪ እዩ ዘሎ። መብዛሕትኡ ሰብ ሓላፍነት ኣለዎ። ስለዚ ኣብ ግዜ ንእስነትኩም እትሰምዕዎ ዘረባ ዘማርሩን ህይወት ንኽትጸልኣ ዝገብሩ ነገራት እንተኾይኖም፣ ንስኻ ንቕድሚት ኣይትቕጽልን ኢኻ። ተስፋ ዝህብ ነገር ክትሰምዕ ኣለካ። ህይወትካ ብተስፋ ክምላእ ተስፋ ዝህብ ክትሰምዕ ኣለካ። ጽቡቕ ተዘይሰማዕካ፣ ጽቡቕ ጽቡቕ ተዘይሓሰብካ፣ ጽቡቕ ተዘይኣንቢብካ፣ ጽቡቕ ኣይገጥመካን እዩ። ዘይዘራእካዮ ኣይትዓጽድን ኢኻ። እሞ እንታይ ይሓይሽ? ተስፋ ዝህብ ካበይ ክረክብ እንተ ኢልካ፣ መጽሓፍ ቅዱስ ኣንብብ፣ ቁርኣን ኣንብብ፣ መንፈሳውያን ሓሳባት ስማዕ። ናይዛ ዓለም ኮንትነት ጥራሕ ዘይኮነ፣ ተስፋ ዝህቡ፣ ብሓጎስ ዝመልኡ ነገራት ስማዕ። ናይ ህይወትካ ቀትሪ ምሕላፍ ዘለካ ኮንቱ ነገር ብምስማዕ ኣይኮነን። ተስፋ ብዝህቡ ነገራት መዓልትኻ ብምጽባቕ እዩ። ሓምሻይ፣ ንእሽተይ ፍሽኽ ከብለኩም ይኽእል እዩ። ምኽንያቱ ስለ ትፈልጥዎ፣ ቁርስኻ ብላዕ ይበሃል። ዕላማና ኣይትረስዕዎ፣ ውዕሎኻ ምጽባቕ እዩ። ኣብ ጾም ተዘይሃሊኻ፣ ዘህውኽ ነገር ተዘይብልካ፣ ብግቡእ ቁርስኻ ክትቆርስ ኣለካ። ከማን ሓደ ዝገርም ብሂል ኣሎ። ቁርስኻ ከም ኣንበሳ ብላዕ፣ ምሳሕካ ምስ ዓርክኻ ብላዕ፣ ድራርካ ግን ንጸላኢኻ ሃቦ ይበሃል። ናይ ንግሆ ቁርሲ ማለት ናይ ንግሆ ስንቂ ማለት እዩ። ሓይሊ እትረኽበሉ፣ ህርኩት እትኾነሉ ነገር እዩ። መዓልትኻ ከተጸብቕ ተደሊኻ፣ ንግሆ ብግቡእ ቁርስኻ ብላዕ። ሻድሻይ ድማ፣ ውዕሎኻ ዝገርም ገይሩ ዘጸብቐልካ ተግባር፣ ኣብ ቅድሚ መስትያት ደው በል እሞ ነብስኻ ተዛረቦ። ሓደ ሓደ ግዜ ኣብ ጎንኻ ደው ዝብሉ ሰባት ኩሉ ግዜ ኣየባራትዑኻን እዮም፣ ኩሉ ግዜ ኣየድንቑኻን እዮም። ሓንጎልካ ድማ ዘድንቖ፣ ዘባራትዖ፣ ኩሉ ግዜ ኣጆኻ ዝብል ይደሊ። መኪና ነዳዲ የድልያ። ኩሉ ግዜ ነዳዲ ተወዲኣ ትንቀሳቐስን። ንስኻ ድማ ዝደፋፍኣካ፣ ዘነቓቕሓካ ምኽንያት የድልየካ። በብመዓልቱ ወላ ሓደ ከነቓቕሓካ ኣይክእልን እዩ። ስለዚ ኣብ ቅድሚ መስትያት ደው በል እሞ ነቲ ኣብ ቅድሚ መስትያት እትሪኦ ሰብ ከም ትፈትዎ ንገሮ። ከም ትኣምኖ፣ ከም ትኾርዓሉ፣ ደርብዩ ዘይድርቢ ፈጣሪ ከም ዘለዎ ንገሮ። ተስፋ ክገብር እዩ፣ ኮንፊደንት ክኸውን እዩ፣ ካብ ማንም ኣይጽበይን እዩ። መዓልትኻ ክጽብቕ ንስኻ ብድፍረት ህይወትካ ምምራሕ ኣለካ። መዓልትኻ ዝጽብቕ ንነብስኻ እትነግሮ ነገር ጽቡቕ ምስ ዝኸውን እዩ። ስለዚ ኣብ ቅድሚ መስትያት ደው በል እሞ ጽቡቕ ጽቡቕ፣ ምሩጽ ምሩጽ ቃላት ንነብስኻ ንገሮ። ብድሕሪኡ መዓልትኻ ክጽብቕ እዩ። ሻብዓይ፣ መዓልትኻ ንምጽባቕ ክትገብሮ ዘይብልካ ነገር እዩ። ክሳብ ሰዓት 11 ኣእምሮኻ ሓልዎ። እንታይ ማለት መስለኩም? እንተ ክኢልካ ዜና ብፍጹም ኣይትስማዕ። ወልፊ ኣለኒ፣ ግድን ምስማዕ ኣለኒ እንተ ኢልካ ግን ክሳብ ሰዓት 11 ምስማዕ የብልካን። ንግሆ ዝዘራእካዮ ሙሉእ መዓልቲ ስለ ተዓጽዶ ንግሆ ሕማቕ ነገር ምስማዕ የብልካን። ዜና ድማ ከም ንፈልጦ ጽቡቕ የብሉን። ስለዚ ግድነት ተዘይኮይኑ ኣይትስማዕ። ሶሻል ሜድያ ኣይትኽፈት። ምኽንያቱ ኣእምሮኻ ኣብዚ ሰዓት እዚ ብጣዕሚ ኣክቲቭ ዝኾነሉን ቅልጡፍ ኣተኩሮ ዝገብረሉን ሰዓት ስለ ዝኾነ ቻት ኣይትግበር። ቴሌፎን ኣይትደውል። ንስራሕ ተዘይኮይኑ ስልክኻ ኣይትጠቀመሉ። ንምንታይ ይመስለካ? መዓልትኻ ብጣዕሚ ጽቡቕ ገይሩ ዘጸብቖ ፈርስት ኢምፕሬሽን እዩ፣ ወይ ድማ ንግሆ እትገብሮም ነገራት እዮም መዓልትኻ ዝቕይርዎ። ናይ ምሸት ይደኽመካ እዩ፣ ሓይሊ የብልካን፣ ጸሓይ ኣሎ፣ ሙቐት ኣሎ። ሽዑ ክትድውል ትኽእል ኢኻ፣ ሽዑ ዜና ክትሰምዕ ትኽእል ኢኻ። ንግሆ ግን ኣይትግበሮ። ከበድቲ ስራሓት ክትሰርሓሉ እትኽእል፣ ቫይብራንት እትኾነሉ፣ ንቑሕ እትኾነሉ ሰዓት እዩ። ክሳብ ሰዓት 11 ዘሎ ኣእምሮኻ ሓልዎ፣ ውዕሎኻ መታን ክጽብቕ። ሻምናይ፣ ውዕሎኻ ብጣዕሚ ፍልይ ኣቢሉ ዘጸብቖ ድማ ኣድናቖት እዩ። ኣብ ጥቓኻ ዘሎ ሰብ ኣድንቆ። እንታይ መሲልኩም? ከምዚ ዝበሃል ኣዘራርባ ኣሎ፣ እቲ ትዛረቦ ንስኻ እውን ትሰምዖ ኢኻ። ስለዚ ንገዛእ ርእስኻን ንሰባትን ፖዘቲቭ ነገር ተዛረብ። ካብ ኣድናቖት ዝዓቢ ፖዘቲቭ ነገር የለን። ሰበይትኻ ክትከውን ትኽእል እያ። ማዕረ ክንደይ ከም ትፈትዋ ንገራ። ኣብ ጥቓኻ ዓርክኻ ክህሉ ይኽእል እዩ፣ ወይ መሳርሕትኻ፣ መቸም ዝኾነ ሰብ ክህሉ ይኽእል እዩ። ጽቡቕ ነገር ርኢኻ ብዛዕባኡ ንገሮ። ጽቡቕ ስምዒት ክበካ እዩ። ንሰባት ባዕሉ ሕጉሳት ምስ ዝገብሮም፣ ንሰባት ሕጉሳት ምስ ትገብሮም፣ ንስኻ እውን ተመሊስካ ሕጉስ ኢኻ ትኸውን። ከም ዝበልናዮ፣ ሓጎስ ኣብ ምሃብ እዩ ዘሎ። ንሰባት ዝኾነ ነገር ካብ ትገብረሎም፣ ምስ ተድንቖም፣ ዓቢ ህያብ ከም ዝሃብካዮም እዮም ዝቖጽርዎ። ኣድናቖት ጽቡቕ ስምዒት እዩ ዝፈጥር ኣብ ናይ ደቂ ሰባት ልቢ። ምስ ተድንቖም ንዓኻ እውን ደስ ዝብለካ፣ መዓልትኻ እውን ይጽብቕ። እቲ ደስ ዝብለካ ድማ ፖዚቲቭ ኢነርጂ ወይ ከኣ ጽቡቕ ሓይሊ ይወራረስ እዩ፣ ናባኻ ይሓልፍ። ብዝተኻእለካ መጠን መዓልትኻ ብፍጹም ብጭቕጭቕ ወይ ድማ ብምምራር ከይትጅምሮ። ኣድናቖትካ ንሰባት ምግላጽ መዓልትኻ ብጣዕሚ እዩ ዘጸብቖ። ታሽዓይ ድማ ደስ ዝብል ውዕሎኻ ዘጸብቕ ነገር እዩ። ፍሽኽ በል። እንታይ ይመስለካ? ሓደ ሓደ ግዜ ወላ ሓንቲ ዘስሕቕ ዘየለ ክንሱ ፍሽኽ ምስ ትብል ናይ ኣካላትካ ባዮኬሚስትሪ ይቕየር። ብሓንሳብ ጽቡቕ ነገር ምሕሳብ ትጅምር። Fake it until you make it። እንታይ ማለት እዩ? ሓቂ ክሳብ ዝኸውን፣ ክሳብ ትሰርሖ ኣምስሎ ይበሃል። ሱቕ ኢልካ ፍሽኽ በል። ድሕሪኡ ናይ ብሓቂ ናይ ሓጎስ ስምዒት ክቆጻጸረካ እዩ። ንባዕልኻ ትቕየር፣ ሕጉስ ትኸውን፣ መዓልትኻ ክቕየር ይጅምር። ንኣብነት፣ ሓደ ሰብ ዋዛ ምስ ዝነግረካ፣ መጀመርያ ትስሕቕ፣ ካልኣይ ግዜ እቲ ዋዛ ተደጊምልካ ፍሽኽ ትብል። ሳልሳይ ግዜ ተደጊምልካ ግን ኣይትስሕቕን ኢኻ። እንታይ ኢኻ ትብል? እዚ ሰብ እዚ ካልእ ዕላል ስኢኑ ድዩ ኢኻ ትብል። እንታይ ይመስለካ? ኣብ ህይወትካ ብሓንቲ ዋዛ ሰለስተ ግዜ ተዘይስሒቕካ፣ ንምንታይ ኢኻ ብሓደ ጉዳይ ሰለስተ ግዜ ተማርር? ብዙሕ ግዜ ትሓርቕ፣ ትባሳጮ፣ ተማርር። ንምንታይ? ንምንታይ ኢኻ እናደጋገምካ ትጭነቕ? ምሕጓስ ተለካ 1000 ግዜ ተሓጎስ። ንምንታይ 1000 ግዜ ትጭነቕ? ህይወትካ ምቕያር፣ ምጽባቕ፣ ምትዕርራይ፣ መዓልትኻ ምጽባቕ እንተደሊኻ ፍሽኽ በል። 10ይን ናይ መወዳእታን መዓልትኻ ዘጸብቐልካ ነገር፣ ምሸት ኣብቲ መዓልቲ ዝሰራሕካዮም ነገራት መሪጽካ ሰለስተ ነገራት ጸሓፍ። እንታይ ጀሚርካ፣ እንታይ ኣፍሪኻ፣ እንታይ ኣሳኺዕካ፣ መዓልትኻ ብምንታይ ሓሊፉ፣ ኣብቲ መዓልቲ እንታይ ኣካዊንካ፣ ምስ መን ተራኺብካ፣ እንታይ ዓይነት ስምዒት ተሰሚዕካ፣ ካብዚኣቶም ብጣዕሚ ጽቡቕ ስምዒት ዝፈጥሩልካ፣ ጽቡቕ መዓልቲ የሕሊፈ ዘብሉኻ ሰለስተ ነገራት ምረጽ እሞ ጸሓፍ። እንታይ ይመስለኩም? ኩላትና ነናትና ጆርናል የድልየና እዩ፣ መዓልትና እንሓስበሉ ማለት እዩ። እዚ ጽቡቕ ስምዒት ይፈጥረልና እዩ። ንነብር ከም ዘለና ንሓስብ፣ እናዓበና ከም ዝኾንና ይስምዓና። ንወዲ ሰብ ጽቡቕ ስምዒት ካብ ዝፈጥረሉ ነገራት ሓደ ምዕንባብ እዩ። ዝባኸነ ሰብ ኩሉ ግዜ ስምዒቱ ንድሕሪት እዩ ዝጉተት። በቃ ዝኾነ ዝተሰብረ ስምዒት እዩ ዘለዎ። ባኺነ፣ ሰባት እናተቐየሩ እዮም፣ እንዳተለወጡ እዮም፣ ኣነ ግን ኣብ ዘለኹዎ እየ ዘለኹ ኢሉ እንተሓሲቡ፣ ወዲ ሰብ ሕጉስ ኣይከውንን እዩ። ንስኻ ኣብ መዓልቲ ዘሳኻዕካዮም እንተጽሒፍካዮም፣ እናተቐየርኩ እየ፣ ፈጣሪ ምሳይ እዩ፣ ካብ ትማሊ ሎሚ ይሓይሽ ስለ ትብል ጽቡቕ ስምዒት ይስምዓካ። መዓልትኻ ንኽጽብቕ፣ ምሸትካ ንኽጽብቕ፣ ኣብ መዓልቲ ዘሳኻዕካዮም ምሸት ጸሓፎም። ክቡራት ተኸታተልቲ መደበይ፣ ሎማዓንቲ ዘምጻእኩልኩም ኣብዚ ወዲኤ ኣለኹ። ካብዚ ዘቕረብኩልኩም መደብ ተነቓቒሕኩም ክትኮኑ ተስፋ እገብር። ኣብ ዝመጽእ ብኻልእ ኣነቓቓሒ ቪድዮታት ሒዘልኩም ክሳብ ዝመጽእ፣ ሸር ኤንድ ሳብስክራይብ ኣይትረስዑ። ብጣዕሚ እየ ዝፈትወኩም። ህይወትኩም ብንቕሓት ምርሕዋ።